ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ። ሰላም ዝኸበርኩም ተኸታተልቲ መደብ ስፖርት ሲኔማ ሰመረ፣ ኣብ ዘዘለኹሞ ሰላምን ጥዕናን እናተመነና፣ ናይ ሎሚ ትሕዞ መደብ ስፖርት ሒዝና ቀሪብና ኣሎና። ሰናይ ምክትታል። ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሃገራዊት ጋንታ ኤርትራን ቢንያም ግርማይን ኣብ መሪሕነት ይቕጽሉ። ብዕለት 13 ጥቅምቲ 2025 ዝተሓደሰ ወግዓዊ ጸብጻብ ኣህጉራዊ ማሕበር ብሽክሌታ ማለት UCI፣ ሃገራዊት ጋንታ ቅድድም ብሽክሌታ ኤርትራን ኤርትራዊ ኦሎምፒካዊ ተቐዳዳማይ ክለብ ኢንተርማርቼ ቢንያም ግርማይን ኣብ ላዕለዋይ ደረጃ ሰሌዳ ናይ UCI ኣፍሪቃ ብመንጽር ሃገራትን ውልቀ ተቐዳደምትን መሪሕነቶም ኣጽኒዖም። ክሳብ ዕለት 13 ጥቅምቲ 2025 ኣብ ዝጸንሐ ደረጃ፣ ኤርትራ ብ3611.74 ቀዳማይ ደረጃ ሒዛ ትርከብ። እቲ ኣዝዩ ዘገርም ነገር፣ ኣብ መንጎ ነጥቢ ኤርትራን እተን ዝስዕባኣ ዘለዋ ሃገራትን ዘሎ ገፊሕ ፍልልይ ኮይኑ፣ ኤርትራ ንዘለዋ ዓብላሊ ብቕዓት ዘርኢ እዩ። ኤርትራ ብ3611.74 ቀዳመይቲ ኮይና መሪሕነታ ከተደልድል እንከላ፣ ደቡብ ኣፍሪቃ ብ1093.25 ካልኣይቲ፣ ኣልጀርያ ብ1003 ነጥቢ ክስዕባኣ ክኢለን ኣለዋ። እዚ ዕብላለ ናይ ሃገራዊት ጋንታ ኤርትራ ሓድሽ ነገር ኣይኮነን። ንኣብነት፣ ኣብ ደረጃ ወርሒ ግንቦት 2024 ኤርትራ 2840 ነጥቢ ክህልዋ እንከሎ፣ ደቡብ ኣፍሪቃ 1264 ነጥቢ ጥራይ እዩ ነይርዋ። እዚ ሓያል ብቕዓት ኤርትራ ኣብ ኣህጉራዊ ደረጃ ዝወዳደሩ ብዙሓት ተቐዳደምቲ ዘምጽእዎ ነጥብታት ተደሚሩ ዝመጸ ብምዃኑ፣ ንኤርትራ ኣብዚ ዓውዲ ስፖርት እዚ ኣብ ኣፍሪቃ ሓያል ሃገር ከም ዝገበራ መርኣያ እዩ። ኣብ ደረጃ ውልቀ ተቐዳደምቲ ድማ፣ ቢንያም ግርማይ ነቲ ንዕኡ ፍሉይ ዝገበሮ ተፈጥሮኣዊ ተኽእሎኡን ብቕዓቱን ብምግላጽ፣ ብዓቢ ናይ ነጥቢ ፍልልይ ኣብ ቀዳማይ ደረጃ ተቐሚጡ ኣሎ። ቢንያም ግርማይ 1646 ነጥቢ ቀዳማይ ኮይኑ ክመርሕ እንከሎ፣ ሄኖክ ሙሉብርሃን 736 ነጥቢ ካልኣይ፣ ናትናኤል ተስፋጽዮን 459 ነጥቢ ሳልሳይ ኮይኖም ይስዕብዎ። እቲ ዝያዳ ዘሐጉስ፣ እቶም ኣብ ሰለስተ ላዕለዎት ደረጃታት ዝርከቡ ተቐዳደምቲ ኩሎም ኤርትራውያን ምዃኖም እዩ። እዚ ንዓብላሊ ውልቃዊ ብቕዓት ተቐዳደምቲ ብሽክሌታ ኤርትራ ዘረጋግጽ ታሪኻዊ ናይ ክብሪ ደረጃ እዩ። እዚ ቢንያም ግርማይ ዝሓዞ ልዑል ነጥቢ ካብ ናይ ካልኣይ ደረጃ ብዕጽፊ ዝበዝሕ ኮይኑ፣ እዚ ኣብ ኤውሮጳ ኣብ ዝካየዱ ዓበይቲ ውድድራት ብምስታፍ ዝተረኽበ እዩ። ቢንያም ግርማይ ኣብ ቅድድም ብሽክሌታ ሓደ ካብቶም ኣብ ኣህጉርና ጥራይ ዘይኮነ ኣብ ዓለምና ዘለዉ ሓያላት ተቐዳደምቲ ኮይኑ፣ ኣብ ናይ ሹካ ከምኡውን ኣብ ብርኽ ዝበለ ቦታታት ዘለዎ ብቕዓት ኣዝዩ ልዑል እዩ። ካብ 2022 ጀሚሩ ኣብ ዝተፈላለዩ ዓበይቲ መድረኽ ውድድራት ብምዕዋት ቀዳማይ ጸሊም ኣፍሪቃዊ ተቐዳዳማይ ብዝብል ንዝተፈላለዩ ክብረ ወሰናት ክሕዝን ንዝሓዞም ክብረ ወሰናት ባዕሉ ክሰብርን ተዓዚብና ኢና። እዚ ሕጂ ኤርትራ ሒዛቶ ዘላ ደረጃ ዓወት እዚ ኣብ ሓደ ሰብ ጥራይ ዝተመርኮሰ ኣይኮነን። ከም ሄኖክ ሙሉብርሃን፣ ናትናኤል ተስፋጽዮን፣ መርሃዊ ቅዱስ፣ ኣማኑኤል ገብረእግዚኣብሄርን ዝኣመሰሉ ካልኦት ሓያላት ፕሮፌሽናል ተቐዳደምቲ ኤርትራ ወትሩ ልዑል ነጥቢ ክህልዋ ዓቢ ኣበርክቶ ገይሮም እዮም። ኣህጉራዊ ማሕበር ብሽክሌታ ማለት UCI ንቻምፒዮን ዓለም 2025 ኣብ ኪጋሊ ሩዋንዳ ንምክያድ ዝወሰዶ ውሳኔ ኣብ ኣፍሪቃ ዝግበር ወፍርን ውድድራትን ንኽዓቢ ኣበርክቶ ገይሩ እዩ። ውድድራት ከም ቱር ዲ ሩዋንዳ ንኣፍሪቃውያን ተቐዳደምቲ ምስ ኤውሮጳውያን ጋንታታት ዓቕሞም ዝፍትሽሉ ዓቢ መድረኽ ኮይኑ ኣሎ። ክሳብ ነሓሰ 2025፣ 140 ኣፍሪቃውያን ደቂ ተባዕትዮ ተቐዳደምቲ ኣብ ፕሮፌሽናል ደረጃ ይወዳደሩ ነይሮም። ካብቶም 30 ዝበለጹ ኣፍሪቃውያን ተቐዳደምቲ፣ እቶም 26 ምስ ዓበይቲ ፕሮፌሽናላት ጋንታታት ውዕል ከም ዘለዎም ዝፍለጥ እዩ። እዚ ኣብ ደረጃ UCI ኣፍሪቃ ዝተረኽበ መሪሕነት ንኤርትራ ዓቢ ትርጉም ኣለዎ። ሃገራዊ ክብሪ ጥራይ ዘይኮነስ፣ ኣብ ቻምፒዮን ዓለም ዝያዳ ኣባላት ተቐዳደምቲ ንኽህልዋ ዝሕግዝ እዩ። ንኣብነት፣ ኣብ ኣፍሪቃ ቀዳማይ ደረጃ ዝሓዘት ሃገር፣ ኣብ ትሕቲ 23 ዓመት ዝዕድሚኦም ኣብ ቻምፒዮን ዓለም ክሳብ ሓሙሽተ ተቐዳደምቲ ከተሳትፍ ትኽእል እያ። ብሓፈሻ እዚ ዓወት ኤርትራን ቢንያም ግርማይን ንምዕባለ ስፖርት ብሽክሌታ ኣብ ኣፍሪቃ ዘርኢ ገስጋስ ኮይኑ፣ ንመንእሰይ ወለዶ ናብ ኣህግራዊ መድረኽ ንኽበጽሕ ዘተባብዕ እዩ። ህልው ብቕዓት ሃገራዊት ጋንታ ኤርትራን ውልቀ ተቐዳደምትን መሰረት ብምግባር፣ እዚ ብሉጽነት እዚ ከመይ ገይሩ ክቕጽልን ዝያዳ ክሕይልን ይኽእል? ኤርትራ ኣብ ብሽክሌታ እትውንኖ ህልው ብሉጽነት፣ ፍሉይ ተፈጥሮኣዊ ተኽእሎን ሓያል ባህሊ ብሽክሌታን ተደሚሩ ዝመጸ እዩ። ብፍላይ ድማ ከም በዓል ቢንያም ግርማይ ዝኣመሰሉ ተቐዳደምቲ ኣብ ላዕለዋይ ደረጃ ዓለም፣ ማለት ወርልድ ቱር፣ ዘመዝግብዎ ዓወታት ንሃገርና ኣብ ዓለምለኻዊ ደረጃ ብሽክሌታ ደሚቓ ከም እትወጽእ ገይርዋ እዩ። እንተኾነ ግን፣ እዚ ናይ ዓወት ደረጃ ንኸይቅህም እሞ ናብ ተራ ታሪኽ ንኸይቅየር፣ ስትራተጂካዊ ስጉምትታት ምውሳድ ወሳኒ እዩ። እቲ ዘሎ ዛዕባ ካብ ከመይ ጌርና ንዕወት ናብ ከመይ ጌርና ዓብላልነትና ንሕሉን ነጽንዕን ዝብል እዩ ተሰጋጊሩ። እዚ ከምዚ ኢሉ እንከሎ፣ ብ12 ጥቅምቲ 2025 ኣብ ዝተኻየደ መበል 24 ማራቶን ፖዝናን፣ ኤርትራዊ ኣትሌት ንጉሰ ኣምለሶም፣ ማለት ወዲ ሓኪም፣ ነሓስ መዳልያ ብምውናን ሳልሳይ ደረጃ ክሕዝ እንከሎ፣ ብሉጽ ብቕዓት ኣርእዩ። እዚ ኣብ ከተማ ፖዝናን ፖላንድ ዝተኻየደ ውድድር፣ ካብ መላእ ዓለም ዝመጹ ብሉጻት ኣትሌታት ዘሳተፈ እዩ ነይሩ። ኣብቲ ዝተኻየደ ውድድር፣ ጓንጉል ተስፋሁነ ኣካልነው ካብ ኢትዮጵያ ብ2 ሰዓትን 14 ደቂቕን 1 ካልኢትን ነቲ ውድድር ክዕወተሉ እንከሎ፣ ካልኣይ ደረጃ ዝወጸ ኬንያዊ ማቲው ኪፕሊሞ ላጋት ብ2 ሰዓትን 14 ደቂቕን 52 ውድድሩ ዛዚሙ። ንጉሰ ኣምለሶም ተስፋልደት ድማ ብ2 ሰዓትን 16 ደቂቕን 36 ካልኢትን ሳልሳይ ደረጃ ተዓዊቱ። ናይዚ ዓመት ማራቶን ንተቐዳደምቲ ሓድሽ ብድሆ ዝፈጠረ ሓድሽ መስመር እዩ ተኻይዱ። እቲ መስመር ከም ቀላይ ማልታን ካልእ ብድሆታትን ዝነበሮ ቀንዲ ቦታታት እታ ከተማ እዩ ሓሊፉ። እቲ ንውድድር ዝነበረ ኩነታት ኣየር ምቹእ ምንባሩን ህዝቢ ድማ ኣዝዩ ኣተባባዒ ምንባሩን ተፈሊጡ ኣሎ። ተዓዋቲ ነሓስ መዳልያ ንጉሰ ኣምለሶም ካብ መጀመርታ ምስቶም ነቲ ውድድር ዝመርሑ ዝነበሩ ኣርባዕተ ኣትሌታት ኣብ ዝቖመ ቀዳማይ ጉጅለ ቦትኡ ሒዙ ነይሩ። ኣብዚ ጉጅለ እዚ ተዓዋቲ ጓንጉል ተስፋሁነ ኣካልነው፣ ካልኣይ ዝወጸ ማቲው ኪፕሊሞ ላጋትን ኬንያዊ እስማዒል ጨላንጋ ካሌለን ዝርከብዎም ምንባሮም ተፈሊጡ ኣሎ። ፍጥነት ናይቲ ውድድር ኣዝዩ ክብ ዝበለን ኣዝዩ ብርቱዕ ምንባሩን ተገሊጹ እዩ። እዞም ኣርባዕተ ተቐዳደምቲ ክሳብ 30 ኪሎ ሜተር ብሓባር ዝጓዓዙ ምንባሮም ክፍለጥ እንከሎ፣ ሰዓቶም 1 ሰዓትን 33 ደቂቕን 6 ካልኢትን እዩ ነይሩ። ድሕሪ 30 ኪሎ ሜተር ግን እቲ ጉጅለ ክፍንጨል ጀሚሩ። ንጉሰ ኣምለሶምን እስማዒል ካሌለን ንድሕሪት ክተርፉ እንከለዉ፣ ጓንጉልን ላጋትን ንዓወት ዝነበሮም ቃልሲ ቀጺሎም። ምስዚ ኩሉ እዚ ኩነታት ንጉሰ ቅልጣፊኡ ብምዕቃብ ሳልሳይ ደረጃ ክሕዝ ክኢሉ። ኣብ ውድድር ደቂ ኣንስትዮ ድማ ናይቲ ዓዲ ተወላዲት ዝኾነት ፖላንዳዊት ኢዛቤላ ፓዝስክዊች ብ2 ሰዓትን 30 ደቂቕን 13 ካልኢትን ተዓዊታ። ንሳ ንኢትዮጵያዊት ኣረጉ ወርቂ ኣበጀ ኣብዚ ብርቱዕ ውድድር ብምስዓር እያ ነዚ ክብሪ እዚ ክትጓናጸፍ ዝኸኣለት። ኣረጉ ወርቂ ብፍልልይ 19 ካልኢት ካልኣይቲ ወጺኣ። ኣካል ናይዚ ማራቶን እዚ ዝነበረ ፓዝናን 5 ዝተሰመየ ውድድር 5 ኪሎ ሜተር እውን ተኻይዱ ምንባሩ ክፍለጥ እንከሎ፣ እዚ ውድድር እዚ ሓደ መዓልቲ ኣቐዲሙ ዝተኻየደን ሓድሽ ክብረ ወሰን ናይዚ ዓመት ዝተመዝገበሉን እዩ ነይሩ። እዚ ፍጻሜ እዚ ኣብ ፖዝናን ባህሊ ጉያ እናዓበየ ምምጽኡ ዘርኢ እዩ። ውጽኢት ንጉሰ ኣምለሶም ኣብ ማራቶን ፓዝናን ማለት ሳልሳይ ደረጃ ብምሓዝ ኣብ 2 ሰዓትን 16 ደቂቕን 36 ካልኢትን ምዝዛሙ ከም ዓወት ጥራይ ዘይኮነስ ከም ውጽኢት ሓደ ዝተሓስበሉ ስትራቴጂካዊ ኣተሓሕዛ ውድድርን ልዑል ተመክሮን እዩ ክውሰድ ዘለዎ። ንጉሰ ክሳብ 30 ኪሎ ሜተር ምስቶም ቀዳሞት ዝነበሩ ኢትዮጵያውያንን ኬንያውያንን ተቐዳደምቲ ብምሉእ ዓቕሚ ክጓዓዝ ምኽኣሉ እዩ። እዚ ስትራተጂ እዚ ፔሲንግ ዊዝ ዘ ሊድ ፓክ ተባሂሉ ይፍለጥ። ትርጉሙ ድማ እቲ ቀዳማይ ጉጅለ ነቲ ፍርቂ ማራቶን ማለት 21.1 ኪሎ ሜተር ኣብ 1 ሰዓትን 4 ደቂቕን 48 ካልኢትን እዩ ወዲእዎ። እዚ ፍጥነት እዚ ነቲ ውድድር ኣብ ከባቢ 2 ሰዓትን 10 ደቂቕን ንምውዳእ ዝዓለመ ኣዝዩ ቅልጡፍ ምዃኑ ዘርኢ እዩ። ንጉሰ ነዚ ፍጥነት እዚ ክስዕብ ምፍታኑ ንዓወት ወይ ንዝሓሸ ውልቃዊ ሰዓት ይቃለስ ከም ዝነበረ ዘመልክት እዩ። ብዘይካዚ ንኣሽቱ ወይ ተመክሮ ዘይብሎም ኣትሌታት ከምዚ ከም ዝበለ ቅልጡፍ ፍጥነት ክስዕቡ ኣይደፍሩን እዮም። ንጉሰ ግን ክሳብ 30 ኪሎ ሜተር ክኸይድ ምኽኣሉ ዓቕሙን ተመክሮኡን ዘርኢ እዩ። ኣብ ውድድር ማራቶን እቲ ንዓወት ውሳኔ ዝውሰደሉ እዋን ኣብ 30 ወይ 32 ኪሎ ሜተር ንደሓር እዩ። ኣብዚ እዩ ድማ እቲ ጉጅለ ዝበታተን። ድሕሪ 30 ኪሎ ሜተር ጓንጉልን ኬንያዊ ማቲውን ፍጥነቶም ክውስኹ እንከለዉ ንጉሰ ካብኦም ተፈልዩ። እዚ ብስፖርታዊ ትንታነ ክልተ ነገር የርኢ። ቀዳማይ፣ እቶም ክልተ ተቐዳደምቲ ኣብታ መዓልቲ ካብኡ ብዝሓሸ ብቕዓት ማለት ኤክስትራ ጊር ነይርዎም እዩ። ካልኣይ፣ ንጉሰ ነቲ ናይ መጀመርታ ልዑል ፍጥነት ጽልውኡ ድሒሩ ከስተውዕለሉ ጀሚሩ ክኸውን ይኽእል እዩ። እቲ ኣገዳሲ ነጥቢ፣ ንጉሰ ካብ ፍጥነት ቀዳሞት መራሕቲ ምሉእ ብምሉእ ከም ዘይተረፈ እዩ። ብዙሓት ኣትሌታት ካብ መራሒት ጉጅለ ምስ ተፈለዩ፣ ብስነ ኣእምራዊ ጸቕጢ ፍጥነቶም ኣዝዩ ስለ ዝጎድል፣ ደረጃኦም ብሓፈሻ ይወርድ። ንጉሰ ግን ፍጥነቱ ብልክዕ ተቋጻጺሩ ሳልሳይ ደረጅኡ ክሕዝ ምኽኣሉ፣ ልዑል ስነ ኣእምሮኣዊ ጽንዓትን ተመክሮን ከም ዘለዎ ዘረጋገጸሉ መድረኽ ውድድር እዩ። ብዘይካዚ፣ ካብ ራብዓይ ዝወጸ ኣትሌት 4 ደቓይቕ ቀዲምዎ ምእታዉ ነዚ ሓቂ እዚ የረጋግጽ። ኣብዚ ውድድር እዚ፣ ካብቲ ዝተመዝገበ 2 ሰዓትን 16 ደቂቕን 36 ካልኢትን፣ እቲ ብንጉሰ ዝተታሕዘ ደረጃን እተኻየደ ውድድርን እዩ ዝያዳ ትርጉም ዘለዎ። ምኽንያቱ፣ ውድድራት ማራቶን ናይ ቻምፒየንሺፕ ስታይል፣ ማለት ንደረጃ ዝግበር፣ ወይ ድማ ታይም ትሪያል ስታይል፣ ማለት ዝሓሸ ደረጃ ምዝዛም ግዜ ዝግበር ክኸውን ይኽእል እዩ። እዚ ናይ ፖዝናን ውድድር ብፍላይ ኣብ መንጎ እቶም ቀዳሞት ደረጃ ዝሓዙ ንደረጃ ዝተኻየደ ውድድር ይመስል። እዚ ውጽኢት ንጉሰ ኣምሎሶም ክሳብ ሕጂ ኣብ ኣህግራዊ ውድድራት ማራቶን ኣብ ፖድዮም ክወጽእ ዘኽእል ዓቕሚ ዘለዎ ብሉጽን ተወዳዳርን ኣትሌት ምዃኑ እንደገና ዘመስከረሉ እዩ። ንሓደ ኣትሌት ከምዚ ዝበለ ተደጋጋሚ ውጽኢት ኣብ ቀጻሊ ነቲ ውድድር ክዕወተሉ ኣዝዩ ኣገዳሲ እዩ። ስለዚ ውጽኢት ንጉሰ ኣምሎሶም ኣብ ማራቶን ፖዝናን ምስቶም ዝበለጹ ብምኻድ ንዝለዓለ ውጽኢት ዝዓለመ ስትራተጂ ተኸቲሉ። ካብ መሪሕነት ጉጅለ ምስ ተረፈ ፈጺሙ ተስፋ ከይቆረጸ ንሳልሳይ ደረጃ ጸኒዑ ከም ዝሓዘ ኣረጋጊጹ። ኣብ ኣህግራዊ መድረኽ ናይ መዳልያ ደረጃ ክሕዝ ምኽኣሉ ወትሩ ሓደ ካብቶም ኣብ ቀጻሊ ብሉጽነቶም ካብዚ ንላዕሊ ከረጋግጹ ዝኽእሉ ኣትሌታት ምዃኑ የርኢ። ስለዚ እቲ ውጽኢት ብስለትን ተመክሮን ዘለዎን ብስነ ኣእምሮ ድማ ጽኑዕን ኣትሌት ዘመዝገቦ ዓወት እዩ። ዝኸበርኩም ተኸታተልትና፣ ናይ ሎሚ ትሕዞና ኣብዚ ይዛዘም። ንስለ ምክትታልኩም ክብረት ይሃበልና። ኣብ ቀጻሊ የራኽበና። ሰሰናዩ።